ልዚኣስ ምክትል ፕሬዚዳንት፣ ምክትል ሓላፊት ይግበር ደቂ ዓበይቲ። ዋ፣ እንታይ ኢሉ ይግበር ደቂ ዓበይቲ? ብሱር ኣነ እንድዒ ገሪሙኒ እኒኦ። ወየ፣ ወየ ደቂ ዓበይቲ ልግበርሎ፣ ወየ ልግበርሎ። እንታይ ኢሉ ይግበርሎ? ኣነ ኣይተረድእኒ። ኣይ፣ እንድዒ ኣነስ ከም ዘይተረድእኒ፣ ተረዲእኒ። ሱር እንታይ እዩ እዚ እንድዒ ብሓደ ኮይንና ንርኢ ክኾን ደቂ ዓበይቲ። ኣብኡ ድማ ተጋሩ ኣሕዋትና ላብ ስደት ይኸዱ ኣለዉ። እዚ ብሓደ ኮይንና ንርኢ ክኾን እዩ። ምሳይ ጽንሑ። ሃይ፣ ሃይ፣ ቤተሰቦቼ፣ ከመይ ቀኒኹም? ሃይ፣ ሃይ፣ ቤተሰቦቼ፣ ከመይ ቀኒኹም? What's up, man? What's up, man? ነበርና ነርና ከቺ እምበይ ደቂ ዓበይቲ። ሎማዓንቲ ለለ ነበርና ነርና ደበኽ እዩ። ሎማዓንቲ እስቲ ካብዚ ዝሓለፉ ሰሙን ደባሪ፣ ናይ ጭንቀትና ምናምን ሰሙናት ሕልፍ ኢልና ሎማዓንቲ ዘና ፍትሕ ንብል ኢና። ኣብ ቪዲዮታት እኒኦ ብሓደ ኮይንና ንሪኦም ክኾኑ እዩ። ደቂ ዓበይቲ ቻናል ሓደሽቲ ኮንኩም ሰብስክራይብ ገይርኩም ቤተሰብ ኩኑ ኢኹም። ኣነ ሎማዓንቲ ቪዲዮ English for Ethiopia። ሰላማት። ሰላም ዲ? ምስ መን ኢና? ምስ ዴቭ ግዲ። ንስኻ? ፋና። እሞ ዝኾነ ጥያቄ ዶ ክሓተኩም? ሕተት ብራዘረይ፣ ከም ኬፍካ። እንግሊሽ መን እዩ ካብ ክልቲኹም ጎዝማ? እንግሊዝኛ? እዎ፣ ባዕለይ ብራዘር ኣክተር ጠይቅ ክትፈልጥ ጉየ ክተምልጥ ሕተት ከም ኬፍካ። መርሓ፣ ስረ ብእንግሊሽ እንታይ ይበሃል ብራዘረይ? ኣይ፣ ኣትሕተይ፣ ዝሓፀሉ ስረ ዳ ጅንስ ብራዘረይ። ዋይ፣ እኒኻ ደነዝ ሓመድ ኢላ። እንታይ ዳ ይበሃል? ቱታ። እንታይ ይበሃል ብሰዳኒ? ኣወል ኣወል ይመርሖ ላብ ገደል ይኣትኒ ይበሃል። ኦኬ። ክልተ ጠማማት ተጋንዮም እኒኦ። ንምንታይ ብሓደ ከድሎ? ኣነ ይተረደኒ። ኣነ ይተረደኒ። ኣይ፣ እንድዒ ኣነስ ከም ዘይተረድእኒ፣ ተረዲእኒ። እንኳዓ ግን ካኪ ለይሞል። በቃ እንኳዓ ቱታና ጀንስ በሉ ካኪ እንኳዓ ለይሞል ደቂ ዓበይቲ። ተዓሻ ወድኻ ምስተ መርዓዊ። ባባ፣ ቆልዑ እባ ከመይ ጌርካ እዮም ትውለዱ? ኣንቱም ሰባት ስምዑኒ። ኣርባዕተ ቆልዑ ወሊድካሲ ከመይ ጌርካ ከም ዝውለዱ ዘይትፈልጥ? ኣንዱ ኮይኑ ወሊደዮም። እታ ሰበይተይ እንደ ወሊዳቶ። ኣብ መጥቃ ዓደይ ደጓል። ዋይ። ሰብኣይን ሰበይትን ማዕረ እንታይ ድዮም ዝገብሩ? እንታይ ይገብሩ ድዮም? ኑሪ፣ ኑሪ ይፀወቱ። ኣንዛር። ባይ። ምስታ ሰበይቲ ካብቲ ዓራት እንታይ ዲኹም ትገብሩ? እሞ ኣነ ዓራት ዘይድቅስ፣ ኣብ መሬት እኮ እየ ዝድቅስ። ዋ፣ ኣብቲ ዓራት መን ይድቅስ? እታ ሰበይተይ። በይና? ኣይ፣ ምስቲ ምሸት ምሸት ዝመጽእ ቤተሰብ ኣባ። እ? በቃ ተማ፣ ምንም ፈልጦ ተኣምራት የብሉ እዚ ቆልዓ እዚ። ምስ ሓ ትርሳ ዓራት፣ ምስ ሓ ከመራስ ላይ ሽግር ነው ደቂ ዓበይቲ። ምስ ቤተሰብ ትርሳ ዓራት። ኣማርኛ በእግራ ኸይዳ። አንተ ኑ እስኪ። ና፣ የት ነበራችሁ? እንዳ ሰላም። ሰላም አልነበረችም ካለችስ? እገድልሃለሁ። እ? እገድልሃለሁ። ስራ ምንድን ነው? ፀጉር ቤት። አንተ ስራ ምንድን ነው? የት? የኔፍቲ የሶፍቲ። ኣብ ሓደ ጎዮም ሓረጓዮ መሲሉ፣ "ንምንታይ ጎይኻ?" ይብልዎ ኣሎ፣ ረይጦም ረይጠ። ሶስቲ። ኣቱም ኣብ መንገዲ ኣግኒኹምና። ሰላም ለምባል ትገብርዎ ጻዕሪ። በስመ ኣብ። በስመ ኣብ። ከምዚ ዓይነት ሰብ ርኢካ እኮ እዩ። ኣብኡ ግን ባላየሲ ሃም ይፈልጥ። ቀስታ ዝኾነ ቴንሽን ሃም ተሰረቐ። ከምዚ ኢሉ ኸድ ፈሊጡ። ኣብ ትጽዋዕ ተለኽ፣ "ወይ፣ እሞ ሰላም ይረኻ ግዛዕ" ኢለካ። ወደ ዓሪፋት ኢኹም ዝቐጥም፣ እ? እንታይ ችግርኩም ሓቃ እኮ እያ፣ እስቲ ንገሩና። ኣብ መርዓኹም፣ ኣብ መርዓኺ፣ እሺ። ዝተሓሰበ ንፋስ ይውሰድኩም። ኣሜን በሉ ኩልኹም። ኣሜን፣ ኣሜን። ኣብ እንትንኹም ሃመይ ዝበለ ድግስ ይደገስ ግን። ሰብ ድሓዘን እዩ ኢሉ ነጸልኡ ገልቢጡ ይእተ። ሲኢንኩም ቦግ የብልኩም፣ የብልካ እምበይ ይምሓርካ ዘለካ ሰብኣይ ንዓኸ ዶ እምበይ ትበል። I love you። ሃም ጎሪ ሜንሽን ገሮም ሓቆም እዮም። እም? ሓቃ እያ እዛ ቆልዓ ትናገር። ሪኢኹም ሃም ናይ ሪኢኹም ባላይ ትሓልፉ ሰባት ግን በቃ ፈጣሪ ልቦና ይሃቦም። ካሊእ ምንም ኣይብለኩም። ዝኾነ ሰብ ይከታተለኒ ኣሎ ብጣዕሚ ማለት እዩ። ኣነ ፈሪሐ እየ እኒኦኹ። በቃ ሞባይለይ ዝሓዝኽዋ ቁፅሪ በቃ ብጣዕሚ ዝከታተለኒ ሰብ እኒኦ። በቃ ብቴክስት እዩ። በቃ እዞም ቴክስት እዚኦም በቃ እንዳተኸታተሉ ኣብዮም በቃ እንታይ እዮም በቃ ፈሪሐ እየ እኒኦኹ ልዓለይ ኢለ በቃ መዓልታዊ እኒኦ ምሳይ በቃ ንግሆ ምሸት ቀትሪ ግዛዕ ኩሉ ግዜ እኒኦ። ካርዲ ትመልእ ተለኹ ሕደጎ ደድሕረይ ላበይ ኢኻ ግዛዕ ኢሎም ፎሎው እዮም ዝገብሩኒ ኣለውና። ይቅርታ ግበሩለይ፣ ላብ ልምልከቶ ኣካል ኸዚ ኣነ ላብ ቴሌ ኸይደ ዝኾነ ማመልከቻ ይገብር ኣለኹና። ኣባኹም ለሃሙ ድዩ ቴክስት ይጨናነቑኹም ድዮም የጨናነቑኹም ኣይፈልጥ እየ። ኣነ ግን ላብ ቴሌ ይኸድ ኣለኹ ኸዚ። ወላ ላይ የለን። በቃ ለይቲ ሃሪሰስ ሜሴጅ ይመፅአኒ። ጢም ይብለን ተረኣኸ ናዚኦም። ኤርታይም ምናምን ምናምን። እንታይ እዩ ችግሩ? ቴሌ ሕደጉና በ። ጀርቴን ይረል። መብሪት፣ መብሪት እያ። ኣየኹም ነው፣ ኣይ። ብጨና ደክሞት እያ። ብጨና ደክሞት እያ። ብጨና ከውትሞት እያ። ቸርቴን ይግረ፣ ያው። ክርባው፣ ሃ? መብሪት፣ መብሪት እያ። ኩክላይ ዴራ። ኣታ። ሓደ ሓደ ማለት ቪድዮ እናሰራሕካ ሳብ ዘጋጥመካ እዩ ብእውነት እና እዛ ነብሲ። ኣይ ሞታ ኣባ ነብሰይ። ዋ፣ ፈተና እስከ 50 ዜሮ ውፅእ። እዚስ ወዲ ኸድ ይወደድ። ኣቱም እዮም ምሁሮ ይኸይድዎ ዶ ኾን? ኣይ፣ እዎ ኸቢድኒ፣ ዋ፣ ለይተማርናዮ እኮ እዮም ፈቲኖምና፣ ዋ። ኣታ ደንቆሮ፣ እ? ተለይተማሃርካስ ኣይትሓስብ ኢኻ፣ እ? ረእዮ ዶ እዚ ፈተና? ካብ ደርሆስ እንታይ ንረክብ ተባሂሉስ፣ ጸባ ኢልዎ። ጸባ? እንታይ ደማ ኢና ነግኒ? ካብ ደርሆ? እወ። እንካስ ትሕለባ። ካብ ደርሆ ጸባ ይግነ፣ ርግኦ ይግነ፣ ጠስሚ ይግነ፣ ኣይኮነ፣ የተጋገየ እኮ ሓቂ እኮ እዩ። ሶስቲ ጃና። እዛ ጓለይ፣ እ? ይርድአክለ እዩ ወዳ? ለሊ ቀደመ ባይ ትረስዑዮ። ዋ፣ ለሊ ቀደመ ተረስዑኽዮማ፣ ጽቡቕ ኣይመጽን። ሀዚ ላፍቱም ምስላዊ ኣነጋግራ ልበሃል ክንኣቲ ኢና ለለ። እሺ፣ ቀጽሊ። ሰብ ናብ ሰቡ፣ ዝብኢ ናብ ገረቡ። ሰብ ላብ ሰቡ፣ ዝብኢ ላብ ገረቡ። ጽቡቕ። ሃመይ ኢለ እየ ከረድአክ መስለክ እዚኣ? ሰብ ላብ ሰቡ፣ ዝብኢ ላብ ገረቡ ማለት፣ ሕዚ ኸዓ እንታይ ትውዕሊ? ኣብ እምኒ ኮፍ ኢልኺ። እዚ ለኣኽሊ ምግላጽ እንታይ ንብለና ማለት እዩ? እምኒ ላብ እምኑ ይመጽእ። እሞ ንዓይ ከም ሰብዑ ፍዑ ኣለኻ። ዋየ! ከቢድ ምስላዊ ኣነጋግራ እዩ። ብጣዕሚ ከቢድ ምስላዊ ኣነጋግራ እዩ። ኮፍ ሚ ናይ ፋዘር ስልኪ ካብ ቻርጅ 99% ምስ ነቐልኽዋ። ኣታ ጓሓፍ! ኣታ ጋርቤጅ! ጥፉእ! ተካል ኣእምሮኻ! ሕሙም! ሓሰር መሰል! ኣታ ሓሰር መሰል! ኣታ በዓለገ! ኣታ ኸንቶ! ያው ሓቂ እዩ። 100 ሺህ ካብቲ ትጽበያኒ። ግዴታ፣ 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 እዚ ግዴታ እዩ። ማይክራስ ቴኳንዶ ዝሰርሐሉ ብጣዕሚ እየ ዝፈትኒ ጽባሒታ። ታውቃላችሁ አክሱም፣ ታውቃላችሁ አክሱም እንዳለው ለምንታይ ተደሊኻ ወክላ ገርካ ሰንዓፈ ተብጽሕ? ተደሊኻ ለምንታይ ኩናማ ለይትኣቲ ብራዘር? በዓለገ፣ ነውራም በዓለገ፣ ኣታ በዓለገ ህዝቢ፣ ነውራም ብላሽ። ስሜታዊ ላለመሆን ሞክራለሁ። ትይዘውና የፍጥኝ አስረህ ግራ ቂጡን በጩቤ ትወገዋል። ወይ ደግሞ ብረት ምጣድ ሞቅ አድርገህ ቁጭ በል ትለዋል። ቂጡን እንዲያቃጥለው ትለቀዋለህ። ከዚህ ፈተህ ትለቀዋለህ። ይንፏቀቃል 6 ወር ሙሉ። ንሕና ቆሪና ኢና ሻወር ትገብር ቆሪ ምድሪ ሓደ እኮ ሓሊፍት ነራ ሻወር ኣብዚኣ። በዓለገ፣ ነውራም በዓለገ። ኮፍ ኣብ መንገዲ ቻይና ኣግኒኻ ጊቭ ሚ ማኒ ኢልካዮ 5 ቅርሺ ክህበካ ተለ። ፋክ፣ ፋክ ቢች፣ ኦኬ? እዛ ሓው። ምንም ታዲኹም፣ ሰብ ንምርዳእ እኮ ሰብ ምዃን እኮ እኹል እኮ እዩ። እንታይ እዩ ካሊእ ወግዒ ታዋግዑ? ድግዛ፣ ባይ። ተነሙድ ድግዛ፣ ቀናጭጭ። ልጻረፎ ጸርፍ ጠፊእዎና። ሴት መስሎ ሲንቀሳቀስ ለሶስተኛ ጊዜ ተያዘ። በ11 ወራት ውስጥ ለሶስተኛ ጊዜ በቁጥጥር ስር ውሏል ነው የተባለው። በመስከረም ወር 2016 ዓመተ ምህረት በጋምቤላ ክልል ዲማ ወረዳ ሴት መስሎ እንደ ሴት ተኳኩሎ ጡት ማስያዣ አድርጎ የፈረስ ጸጉር ቀጥሎ ያታለለው ወጣት በሌላ ስፍራ ለሶስተኛ ጊዜ መያዙን ከክልሉ ፖሊስ ኮሚሽን የፌስቡክ ገጽ ለመመልከት ችለናል። ከ11 ወራት በፊት ሴት በመምሰል በዲማ ወረዳ ተቀጥሮ ሁለት ቀን ስራ እየሰራ እንዳለ በሰራተኞች ጥቆማ ተይዞ እንዲታሰር ቢደረግም ዳግም በተግባሩ ቀጥሎበት እንደነበር ዘገባው አስታውሷል። በትክክለኛ መጠሪያ ስሙ ቢኒያም እንታይ ደብዚሕዎ? እንታይ ደብዚሕዎ? ነውራም ዝኾነ ነውራም በዓለገ። ችክ ሃምዚ ትብል ድያ? ማለት ችክ ሃምዚ ትብል፣ ሃምዚ ተማልል ድያ ችክ? ካብ ችክ ብላዕሊ ለማ ኣሎ። ናጓል እንትን ዘርኢ፣ ናጓል ማንነት ዝተሓበእ ክህሉ እዩ ብውሽጢ ይመርመር። ድሮ ዝሕዝ ሰዓት ስልችው ክየቃ ጽልእ ዘበለኒ ነገር ተሃሎ ብዘይ ደሞዝ ንምሃሮ ነገር እዩ። ተምሃሮ ንቑሑ እንዶ፣ ንምንታይ ኢና ብዘይ ደሞዝ ንምሃር? ሓሰር መሰል፣ ኣቲ ሓሰር መሰል፣ ኣታ በዓለገ፣ ኣቲ ኸንቶ፣ ብኣኺ ወዲ ብኣኺ መቋጽርቲ መሊኣ ምድሪ። እግዚአብሔር ይመስገን። አለማወቅን የመሰለ ድንቁርናን የመሰለ ነገር አለ እንዴ? እኔ አሁን በድንቁርና ቀናለሁ። ጭቃ መሀይም፣ መሀይሞች አህዮች እዚህ ውስጥ አትግቡ ብያለሁ። ሓሰር መሰር መቋፅርቲ ዝኾኑ ሰባት ምስ ዓርክኻ ኣብ ተስካር እናበላዕኻ ሰናፍጫ ኣብዚሑ ክኸብሉ ሰካተል። ውይ ውይ በስመ ኣብ። ውይ በስመ ኣብ። ሰናፍጭ። እረ መድሃኔዓለም። ኧረ መድሃኔዓለም። እሞ ድማ ደቂ ዓበይቲ፣ ኣብዛ ሎማዓንቲ ጉዳይና ትለና ተጋሩ ኣሕዋትና ትሪእዎ ኣለኹም። ብኩናት ጸኒቱ ዝበዝሕ ትግራይ፣ ብኩናት ጸኒትና። ሕዚ ድማ ዝቐረ ወጣት እንታይ እዩ ዝገብር ኣሎ? ስደት እዩ ዝጓዓዝ ኣሎ። ብባሕሪ፣ ብሊብያ፣ ማለት ሓደጋ ወሲዱ እዩ ዝጓዓዝ ኣለና። ቪድዮ እኒኦ፣ ናይ ስደት ቪድዮ ብሓደ ኮይና ንረኣዮ እስቲ። ሪኢኹም ኢኹም። እዚ ኩላ ወጣት ሃምዚ ኢሉ ተጋዲሉ፣ ሃምዚ ኢሉ ነፃነቱ ኣምፂኡ፣ ሕዚ እንታይ ኢሉ ይገብር ኣሎ? ስደት ኢሉ ይኸድ ኣሎ። ስለዚ ሕሰብ ረእይዎ። ሪኢኹም ኢኹም ሰልፊ ወደ፣ ሪኢኹም ኢኹም። እና ረእይዎ። መንግስቲ ትግራይ ኣብዚ ምንም ስራሕ ክሰርሕ ይኽኣል። እዚ ኩላ ወጣት ናብ ስደት እናኸደ፣ እዚ ኩላ ዝተናፈለ ሰብ፣ ኣነ ዓውድና ወንበር ባእሲ እኒኤና፣ መንግስቲ ሓደ ፍታሕ ተትገብረልና ንዚ ወጣት። ኣብኡ ድማ ደቂ ዓበይቲ ኣነ ልገረምና ሓደ ጉዳይ እኒኦ፣ እዚ እንታይ እዩ? መቸስ ኣርቲስት እዚኣ ትፈልጥዋ ኢኹም ኩለኹም። ማስተዋል ወንደሰን እያና። ሕዚ ብጣዕሚ ለገረም ነገር እኒኦ እንታይ እዩ? ንኣዲስ ኣበባ ንእግሪ ኳስ ፌዴሬሽን ምክትል ፕሬዚዳንት ኮይና እኒኣ። ማስተዋል ማለት እዩ። እዚኣስ ካብ ሂውማን ሄር ሓሊፋሲ ድራማ ካብ ምስራሕ፣ ቲክቶክ ካብ ምስራሕ ሓሊፋስ ሃመይ ኢላ እያ ናይ ኣዲስ ኣበባ ምክትል ፕሬዚዳንት? ናብ ሞስ ናብ ኩዕሾ ፌዴሬሽን ክትኾን ትኽእል። ማለት እንታይ ሞያ እኒኤዋ? እንታይ ብቕዓት እኒኤዋ? እንታይ ማለት እንታይ እኒኤዋ? ማለት ብዛዕባ ናይ ኩዕሾ ትፈልጦ ነገርስ እኒኤዋ ድዩ? ናታ ዓዲ ትሪእዋ ኣለኹም፣ ላይ ላይ እያ ትኸድ ኣላና። እንዲ ኣነ ላብ ግሪኣ ትጓዓዝ እዛ ዓዲ። ማስተዋል ወንደሰንስ ብምንታይ ሞያ እያ ናይ ኣዲስ ኣበባ እግሪ ኳስ ፌዴሬሽን ምክትል ፕሬዚዳንት ክትኾን ክኢላ እኒኣና? ብጣዕሚ እዩ ለሕዝን፣ ኣነ ብጣዕሚ ገሪምኒ። ኣብዚ ሓደ ጽሑፍ እኒኦ እንታይ ኢሉ ኣሎ? ኣርቲስት ማስተዋል ወንደሰን ንኣዲስ ኣበባ ንእግሪ ኳስ ፌዴሬሽን ምክትል ፕሬዚዳንት ኮይና ተመሪጻ ኢሉ ኣሎ። ኣዲስ ኣበባ እግሪ ኳስ ፌዴሬሽን ሎማዓንቲ ብዝገበሮ ጠቕላላ ጉባኤ ፕሬዚዳንት ስራሕ ኣስፈጻሚ ምርጫ ኣካይዱ። ኢንስፔክተር ሃይለ የሱስ ፍስሃ ንኣዲስ ኣበባ ከተማ እግሪ ኳስ ፌዴሬሽን ፕሬዚዳንት ኮይኖም ትምረጹ፣ ኣርቲስት ማስተዋል ወንደሰን ንኣዲስ ኣበባ እግሪ ኳስ ፌዴሬሽን ምክትል ፕሬዚዳንት ኮይና ተመሪጻ ክብል ባላጎር ስፖርት እዩ ዘጊቡ እዩ ዝበሃል ኣለና። ብቻ ኣነ እንድዕዚ ገሪምኒ ደቂ ዓበይቲ። እዚኣስ እንታይ ሞያ እኒኤዋ እዩ ከምዚ ኮይና እኒኣ? ብቻ ሓሳብ ርእይቶኹም ኮመንት ጻሕፉ ደቂ ዓበይቲ። ሼር ላይ ትገብሩ ኣለኹም እዩ፣ ኮመንት ላይ ጽሕፉ ኣለኹም እዩ፣ ሰብስክራይብ ላይ ትገብሩ ኣለኹም እዩ። ብቐዳማይ ነገርኩም ነይረ። ካባኹም ለሊ ሓደ ነገር እኒኦ። ቪድዮ ቲክቶክ እናረኣኹም ለምህር፣ ለስሕቕ ቁም ነገር ለትሕዝ ብቻ ዋቴቨር ዝኾነ ይኹን ቪድዮ ኣብ ቲክቶክ ትርእዩ ተለኹም ሼር ግበሩለይ፣ ሼር ኣጋራ ኣብ ቀዳማይ ለልኩን ኣብዚ እኒኣትኩም እታ ቪድዮ ረእይዋ እና ቪድዮ ትርእዩ ተለኹም ሼር ገይርኩም ወይ ሓሳብ ርእይቶኹም ሃቡኒ ወይ ብቻ ስኢልኩም ሼር ግበሩለይ፣ ተደለኹም ለሜንሽን ግበሩለይና ደቂ ዓበይቲ ሼር ግበሩለይ ኢኹም። ብሓደ ኮይንና ንርእና ንስሕቀሉ ንጫወተሉ ኢና። ሰብስክራይብ ግበሩ ኢኹም። ብቐጻሊ ቪድዮ ሽካብ ንጋነ ደቂ ዓበይቲ ብምልእኹም ነዛ ቪድዮ እዚኣ ደቂ ዓበይቲ ሼርና ብምልእኩም ነዛ ቪድዮ እዚኣ ሼርና ኮፒ ሊንክ ግበሩለይ እሺ፣ 10 10 ግዜ። ግበሩ ኢኹም ደቂ ዓበይቲ። ብቐጻሊ ቪድዮ ሽካብ ንጋነ ደቂ ዓበይቲ። I love you all. ቻው። I love you all. Ciao.